ኣብዚ ንሪኦ ዘለና ስእሊ ክልተ ሓበሬታ ኣለና ሓንቲ እዛ SOS ኮይና ቴሌፎን ዘላታ ዝኾነ ናይ ኤመርጀንሲ ቴሌፎን ክትጥራእ ደሊና ክንጥቀመላ ንኽእል ማለት እዩ ብሞባይልና ዘይኮነ ዝኾነ ኣብ ቱነል ዝኾነ ሓደጋ ተጋጢምና ብሞባይል ገለ ዘይኮነ በቲ ኣብኡ ዘሎ ናይ ቴሌፎን መራኸቢ ኢና ንጥቀም ዘለና ንሱ ብቐጥታ ቦትኡ እቶም ሰንትራል እቶም ናይ ትራፊክ መቆፃፀሪ ሰብ ዝፈትሕዎ ሶስ ማለት ወይ ድማ ናይ ኤመርጀንሲ ቴሌፎን ምልክት ትረአላታ ኤመርጀንሲ ቴሌፎን ኣሎ ማለት እዩ ተወሳኺ ትሕቲኣ ንበይና ቀያሕ ምልክት ትረአ ዘላ ናይ ፋየር ኤክስቲንጉሽር እያ ብራንች ዲቴልስ ኣፓራት ንብላ እዚኣ ምልክት እዚኣ እንታይ እያ ትሕብረና ዘላ ኣብዛ ትሕቲኣ ዘላ ኣራንሺ ወይ ኦራንሺ ሕብሪ ዘለዋ ሳንዱቕ ኣብኣ እዛ መሳርሒት እዚኣ እዛ ናይ ምጥፋእ ሓዊ ከም ዘላ ይሕብረና ማለት እዩ እዚ ኣብ ቱነል እዩ ዘሎ እዚ ላዕሊ ኢልካ ከፋልቲ ኮይነ ናብ ቱነል ስንኣቱ ዘለና ቅድሚና እውን ቱነል ስለ ዘሎ ኩሉ ግዜ ኣብ ቱነል በዚ ናይ ኤመርጀንሲ መሳርሕታት ንጥቀመሉ ቴሌፎን ኤመርጀንሲ ቴሌፎን ኣካባቢ ቴሌፎን ካብ ሳንዱቕ ከዓ